ሰላም ሰላም ክቡራት ተኸታተልትና፣ እንኳዕ ናብ ግዜ ቻናል ብሰላም መጻኹም እንዳበልኩ፣ ነዚኣ ቻናል ንምትብባዕ ሳብስክራይብ፣ ሼር፣ ላይክ ብምግባር ደገፍኩም ኣይፈለየና እንዳበልኩ ናብ ዝቕጽል መደብ ከሰጋግረኩም። ከምቲ ኣብ ዜና ዝተኸታተልናዮ፣ ኣብ ኤርትራ ዝቕመጣ ሰለስተ ሰባት ብዕለት 23 ካብ ዱባይ ናብ ኣስመራ ኣትየን። በቲ ዝተገበረለን ምርመራ ብኮሮና ቫይረስ ከም ዝተተሓዛ ተፈሊጡ። ብድምር ኣርባዕተ ከም ዝበጽሑ ሚኒስትሪ ጥዕና ሓቢሩ። ከምኡ እውን ካብን ናብን ዝግበር በረራ ካብ ዕለት 25 ፍርቂ ለይቲ ጀሚሩ ክሳብ ካልእ ሓበሬታ ዝወሃብ ተቋሪጹ። እዚ ጽቡቕ ውሳነ እዩ። ስለምንታይ? ብዙሕ ሰብ ናብ ሃገሩ ክገይሽ ከሎ ትራንዚት ይገብር እዩ። ኣብ ትራንዚት ድማ ብዙሕ ሰብ ናይ ምርኻብ ይኹን ጥቓን ጥቓን ደው ምባል ስለ ዘጋጥም፣ ብትንፋስን ብምትንኻፍን ስለ ዝመሓላለፍ እዚ ጽቡቕ ውሳነ እዩ። ስለዚ ኣሕዋተይ፣ ኣብዚ ዘለናዮ ኣዝዩ ጥንቃቐ ክንገብር ይግባእ። ብመንግስቲ ይኹን ብዶክተራት ይኹን ብኻልእ ሚድያ ዝወሃበና ሓበሬታ ብግቡእ ነተግብሮ። ኩሉ ትሕቲ ኣምላኽ እዩ። ግና ብዙሕ ሰብ ኣምላኽ ኣሎ እንዳበልና ሸለል ንርኢ ኣለና። እዚ ድማ ንኣምላኽ ምፍታን ኮይኑ ይስምዓኒ ማለት እዩ። ስለዚ ኣሕዋተይ፣ ካብ ዘንበብኮ ቁሩብ ከካፍለኩም። ካብ ፈጣሪ ሕጊ ምውጻእ ኣብ መጽሓፍ ቅዱስ ወዲ ሰብ እንታይ ክመስል ከም ዘሎ ብግልጺ ተጻሒፉ ኣሎ። ወዲ ሰብ እንታይ ክንበልዕ ከም ዘለና፣ ክንበልዕ ዘይግባኣና ብግልጺ ተጻሒፉ ንረኽቦ። ንኣብነት፣ ሰለስተ ሳይንቲስት ብዝገበሮ ምርምር፣ ብዝብላዕ ምግብን ብዘይብላዕ ማለት እዩ፣ መብዛሕትኡ ፈጣሪ ንኸይንበልዖ ዝኸልከለና ብቫይረስ ተሰከምትን ንወዲ ሰብ ብቐሊል ከመሓላልፋ ዝኽእላ ኮይነን ተረኺበን። ብኣንጻሩ ኣምላኽ ክንምገቦም ዝፈቐደልና ኣዝዩ ትሑት ኮይነን ተረኺበን ማለት እዩ። ስለዚ ኣምላኽ ነዚ ብላዕ፣ ነዚ ኣይትብላዕ ክብለና ከሎ ምኽንያት ኣለዎ ማለት እዩ። ስለዚ ኣሕዋተይ፣ እዚኦም ሰለስተ ሳይንቲስት ከማን ኣብ ናይ ሓሸማ ብዝገበሮ መጽናዕቲ ማለት እዩ፣ ሓሸማ ኣዝዩ ቫይረስ ኣመሓላለፊት ኮይና ረኺቦም ኣሎ ማለት እዩ። ስለዚ ወላ ካብ ሓሸማ ስጋ ምብላዕ ንቆጠብ ማለት እዩ። እዚኦም ሳይንቲስት፣ ካብ ኩሉ ዝገርመኒ፣ እዚኦም ሳይንቲስት ግን ካብ መጽሓፍ ቅዱስ ተመርኪሶም እዮም ነዚ መጽናዕቲ ገይሮሞ። ካብ መጽሓፍ ቅዱስ ማለት እዩ። ኣብ መጽሓፍ ቅዱስ ስለምንታይ ዝብላዕ ዘይብላዕን እዩ ብዝብል ማለት እዩ ተመርኪሶም እዮም እዚኦም ሰለስተ ሳይንቲስት መጽናዕትታት ገይሮም ማለት እዮም። ከም በዓል ዶክተር ካልቨርት ዝበሃሉ ማለት እዮም። ስለዚ ኣሕዋተይ፣ ኣዝዩ ንጠንቀቕ እንዳበልኩ፣ ኣብ ዝቕጽል ቪድዮ ክሳብ ንራኸብ፣ ሰሰናይ ንዓኹም።